ሃንደበት። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ሕጂ እውን መትከልካ ነጽር። መትከልካ ከየነጸርካ ብዛዕባ ወዲ ኣፈወርቂ ክትዛረብ ከኣ ከምዚ ምቕዝ። ክምቅዘካ እየ ብለካ ኣለኹ ኣነ። እወ፣ ታሪኽ ዘይብሉ ሰብ። ኦ ማይ ጋድ። ዮ ወሳብ፣ ሰላም ሰላም፣ ዳሕና ድኹም ጸኒሕኩም? ቅዱስ እየ፣ ተመይሰ መጽአ እኒአኹ። ላልማዓንቲ ዘለኹም መጻኹ ቪዲዮታት ንዓኹም ምሳኹም ዝራነይና ደስ ዝባሃሎ ቪዲዮታት እኒኡ። ሓደሽ ቤተሰብ ኣለኹም ኩልኩም ሰብስክራይብ ላገበርኩም ፋሚሊ ምዃን ይትርስዑ። እዚ ቪድዮ ተተመችኩም ላይክ ላገበርኩም ጀምሮ። ንኸድ እስኪ ላብ ቪዲዮና። ኣሕዋት፣ መጀመሪት ቪዲዮና ኮን እስኪ ብዘብ ዝለሎ ሓውና ቪድዮ እስኪ ንጀምር። እዚ ወዲ ኣስመራ ኤሚኬ ምስ መጸ ይብለና ኣሎ። መቐለ ምስ መጸ ወዲ ኣስመራ። እሺ። ኩሉ ሓላፋይ ኢለ ቀሚጠ፣ ስግር ጋሻ ውሕጅ ጠሚተ። ወዲ ኣስመራ፣ ወዲ ኣስመራ፣ ወዲ ኣስመራ። ኤፊ ዓባይ፣ ኣታ ከመይ ኣለኻ ኣታ? ኣለና፣ ኣለና፣ ኣለና። ከመይ? ወላዲት፣ ደቂ ኣስመራ እኒኹም ዶ? እስኪ ሓሳኹም ኣብዚ ድዚ ነገር እስኪ ኮመንት ላጻሓፍኩም ሓሳኹም። ኣነስ ይዓኽ፣ ከመይ? ኣታ እንታይ ደኣ ህልም ኢልካ ኣደይ ወላዲት? ኣታ ኣለና፣ ኣለና፣ ይዓኽ፣ ስራሕ እንድዩ ስኡልካ ደፋእፋ። ኣንቲ ሸቑል ደኣ እሞ ከማን እንድሕር ዘይሸቀልካላ ደኣ እሞ እታ ዓለም ክደፍኣኪ ዶ ቁልቁል ኣፍኺ? ኣደይ ማርያም። ሃመይ ሞን ናብራ ሃመይ እኒኣዋኺ? ኣንታ ናብራ ኬፍ ይዓኽ። ኣታ ተስታውስ ዶ ቴምከ መጀመርያ ኣዳኺለሲ? እዋ። ዝኾነ ሽዒቱስ ኣይሓርፍኩን ነይረ፣ ትርእኒ ወዲ ሹቕ ኣይነበርኩን። ዳኽል ምስ በልኩስ፣ ዳዓርከይ ትፈልጦ እንዲኺ ትፊሊ ትበሃል። እዋ። እሱ እንዲዩስ ኣብ መንደቕ ፋካ እንዳውፀ ረኺበ። ኤቲኤም ሕምዚ ሕጂ ዘይሓከምናዮ ማለት እዩ። እሱ ከ ኣስታዊስካኒ፣ ኣታ ከመይ ኣለኻ? እዋ፣ እዋ፣ እዋ። ስማዕ እንዶ ክነግረካ። እዋ። ዋ። እንታይ ኢና ንኸውን ዘለና? እንታይ ኢና ንኸውን ዘለና? ዋ። ፈጣሪ ክፈጥረና ተሎ፣ እስኻ እከለ፣ እስኻ እከለ፣ እስኻ ናብዚ፣ እስኻ ናብዚ ኢሉ ድዩ ፈጢርና? ኣይበለይ። ገርም። ካስማ የድሊ ድዩ? ኣታ ተካሲማ ኣይበለይ። እኮ ክስሞ፣ እቲ ሓደ ይጉዳእ፣ እቲ ሓደ ይጉዳእ። ምንም ተርፋ ትርጉም የብሉይ። ዘድልየና ግንሲ ዋና ኣብዛ ዓለም ንወዲ ሰብ ዓለም ዘድልዮ ማለት እዩ። ሰላም። ፍቕርን ሰላምን ጥራይ እዩ። ኣደይ ማርያም፣ ሃሞ እንድሕር ዘይትገብር ኮንካ ደኣ እሞ ካብ ፈጣሪ ወሪዱ ድዩ ከተዓርቐካ? ኣታ ገለ ግበር። ኣደይ ማርያም፣ ወዲ ሹቕ ይበሃል። ወዲ ሹቕ። ሓቂ ወዲ ሹቕ ማርያም ማለት ሰላም፣ ሰላም ዝመስልዎ ነገር የለይ። ኣብዚ ሶሻል ሚድያ መጺእኻ ስለ ዝሃተፍካ፣ ስለ ዝተናገርካ፣ እስኻ ሰላም ተጥፋእ ኢኻ ማለት ይኾነ። ግን በቃ ሰላም ምዃን ጽቡቕ፣ ፍቕርና ሰላም ምዃን ጽቡቕ። ኣሕዋት፣ እስኪ ሓሳኹም ኮመንት ግለጹ። ንቐጽል እስኪ። ፓርት 3 ይብለና ኣሎ ዝኒኦ ናይ ገጠር መርዓ ነገር እዩ ዝመስል መስለን ተለይሳሒተ እስኪ። ኣብ ዓይንኻ ኣሎ ገለ፣ ገለ ንዓይ ዘጸለለ። ሰብኣይ በቃ ኮስተር ኢሉ እዩ ነግሳ። እንታይ እዩ ኮይኑ እንደ ኣነ ኣይተረደኒ። ዋ። ኣብ ልሳንካ ኣሎ መስሕብ ንልበይ፣ ንልበይ ዘስለለ። ኣታ ወዲ ሕደግ፣ ነታ ሕደግ እንዶ ይዛኻይ ገጽኻ ክፍት ተብሎ። ዋ። ተሰኒፈየ ኦሮማይ ኣኸለ ትብሎ በለኒ ሓለንጋይ ሃሪረ። ጎበዝ ደንበና ዘይድፈር ጎንበለ ተሰኒፋ። እሳ እኮ ትቕንጠስ ኢላ እኮ እያ ነጋ ብፍቕርኻ። ዋ። መልሰላ ገለ። ተፈተን፣ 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 ብትን። ኣረ፣ ካልእ ዓይነት ምርኣይ። ረእይዎ፣ ክሳብ ሕዚ ረእይዎ። ኮስተር ኢሉ እዩ እኒኦ። ምንም ገጹ ዝበሃል በቃ ኣሲርዎ ከምዚ ኢሉ ኣሲርዎ በቃ ገጹ። ኣረ ኣነ ይሕሽ ዋ። ቅድሚ መርዓ ደሞ ቀይማቶ ነይራ ትኾን ወይ ክሳብ ሕዚ ለይሃወቶ እኒኣ ማለት እዩ ነገር ኣላ። ኣይፍለጥ እኮ ሕማቅ እኮ እዩ፣ ኣቱም ሰባት፣ እዋ። ኣብ መርዓ ገዛኻ ምስ ገበታ ሕልመይ ሸው፣ ሸው። ኣለኹልካ ባሮ። ንእሽተይ ደስ ኢላ ትሕዚ። ኣሰር ደድሕሬኻ ኣስመራ እንዶ ባህገ ሸው፣ ሸው። ኣንታ ጎበዚ፣ ኣንታ ጎበዚ። እስኪ ብቻ ተኣምር እዩ። ጓል ኣብ ዓሚቕ ፍቕሪ ምስ ኣተወት ተንጸባርቕ ባህሪ። ሓዊ፣ ሓዊ ዘሪኻላ ነብሰይ፣ ውሽጠይ ተቓጺለ፣ ቅሳነት ከሊእካያ ህይወተይ፣ እንሆ ተባኢለ፣ ንዓኻ ወይስ ምዕዳና ፊለ። ሰብኣይ ኮስተር ኢሉ፣ እኒሄ ምጽኣ ኢሉ። መናዕል። ገለ ዓይነት ምልከት እዩ ዘለካ ኣብ ናይ ኣፈቓቕራ ኣርእስቲ። ኣታ ወይ ክምስ በል ወይ ኮስተር በል፣ እንታይ እዩ በቃ ከምዚኣ። ነብስኻ መጸለል ጌርካያ፣ ንዓይ ሰሪሕካኒ ጽልልቲ። ንስኻ ምስኪና። ምዕበድ ኣነ ዕብድቲ። ንሓሳብ ሓሳብ ስለይ ግዳ ዘይትለቅሓኒ፣ እዚ ናትካ ስልቲ መታን ክትፍትኖ ኣብ ወይ ጉድ፣ ተኣምር እዩ ትምሳት። እቲ እሙን ዓርኪ ይብለና ኣሎ። ሪስፔክት ይግብኦ እዩ እሙን ዓርኪ ተሃሊኩም። በተለይ ኣብዚ እኒኣ ሓንቲ ደስ በሃሊት ቪድዮ እስኪ ርኢናያ ንመለስ። ዘይከምዚ ኣንታይ ነለ፣ ዘይከምዚ ኣየ፣ ባህገይ ሰሚርለይ ሰላም። ኣምዚኣ ገይሩ ለስዕመካ እሙን ዓርኪ ይሳብ። ዘይከምዚ ኣንታይ ነለ፣ ዘይከምዚ ኣየ፣ ባህገይ ሰሚሩለይ ሰላም ርኤ። ወይ። ተወሊዕሉ ፋኑስ ተወሊዐ ፈጣሪ። ሪስፔክት፣ ማርያም ሪስፔክት ይግብኦ እዩ። ሃምዚኣ ገይሩ ለስዕመካ ወዲ የለ። ይማናቐየካ፣ ኖ፣ ኖ፣ ኣነ ክስዕመካ፣ ንስኻ ማይ ትድይቢ ይብለካ። ወይ ጉድ። ተኣምር እዩ። ሎማዓንቲ እስኪ ነገራት ናይ ፍቕሪ ነገራት በዚሕና እዩ እኒኦ። ኣይፀም ሰኣተወካ ፅቡቕ ይኾነ እንድዩ። ግን እስኪ ኣብዚ እኒኣ ሓፍትና ንርኣያ። ታይ ምናምን ትላ፣ ታይ ኣትንሰፍስላ፣ ታይ ድዩ ተፈጢሩ ሽኮሪና? ዋ። ምስኪናይ ዘጊሪ እኒኦ፣ ምንም ኣይሰምዐኪ። ወይ ጉድ። ወይ ዝኾነ ነገር ትናገር እኳ። ኣይባት ነገራት በቃ ሒሳብ ሂዋ እዩ ደቂሱ እኒኦ ማለት እዩ። ሰብኣይ ሕዚ ብኸምኡ እዩ ማለት እዩ። እምበይ በቃ ነብሱ ኣጥፊኡ ኮይኑ ሃምዚ ዓይነት ድቃስ። ወይ ጉድ። ዋላ በድል ኣበር ጸገማት ይደበር ንሳስ ዓምዎ። ወይ ለለ ላብ ዝኾነ ገይሹ ነይሩ እሞ ሕዚ መፅዩ። በቃ ኢንጆይ ትገብር ላሳ ማለት እዩ ሕዚ። ዋው፣ ከምኡ ክኾን ይኽእል፣ ኣቱም ሰባት። ተላዒሉ። ኣትለይ ተደቅስዮ። ባ። ወይ ጉድ፣ ተኣምር እዩ፣ ተኣምር እዩ ናሎም ለለዋ ደቂ ኣንስትዮ ምንም ማለት እዚአን እኳ እንተ ኣብ ቁፅሪ ዲኣቲ ኣይኮና እየን። እስኪ ብቻ ተኣምር እዩ። ኣጥፍዮ እንዴ ተሓምስና፣ እንታይ ኢና ጌርና ከምናምን ይብል ኣሎ ይኾን ዝም ቤታይ። እስኪ እዚ እኒኣ ቪድዮ ክንሪኣ ዝወዲ እንታይ ናይጀርያዊ ድዩ እኒኦ ሓሻ እዩ። ኣጥኒሱኒ፣ እስዮ ኣጥኒሱኒ፣ ኣይጠልመክን ኢሉ ነጊሩኒ። ስምዐንማ ክቡር ፍርዲ ቤተይ፣ እዚ ጥንሲ ኣይኮነን ናተይ። ብቐዳማይ ዶ ብሓደ ኣምሲና፣ እንተምሸና እሞ እንታይ ድና ጌርና? ንዓና ኢልካ እወ። ምሳኻ ኣሕዲርካኒ። ሓቂ። ኮንዶም ከይጥቀም እሞ። ብኢደይ ሒዝካኒ። ውይ፣ ውይ። ሓቅኺ፣ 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 ሓቅኺ። ሓቅኺ። ኣሚንካ ዶ ሕዚ ክንፈርድ? ተቐበሎ ድኻ፣ እንታይ ይግበር? ጊመል። ህልኸኛ እየ፣ ብጣዕሚ ጊመል እየ፣ ጊመል። ጊመል ብቁመቱ ዝነውሐኒ እምበር፣ ልቡ እሺ። ክንዲ ቁመት፣ ክንዲ ጊመል ልበይ ክሕዝ መዓት እየ። ናይ ብሓቂ ብቁመቱ ዝነውሐኒ ጎጆ። ጊመል እምበሪ፣ ጊመል እየ ንባዕለይ ክሕዝ መዓት እየ። ተረዲኽኒ? እ? ቀርቂርካያ ትጸንሕ ኣብዚኣ። ዋ፣ ክቕርቅር፣ ብፍላይ ምስ ካሊእ ወላ ሓንቲ ጽልኢ የብለይን። ምስዚአን ይብለኪ ኣለኹ። ባህታ ሓጎስ እንዳተጸረፈ፣ ኣቦ እንዳተጸረፈ፣ ገሊኤ እንዳተጸረፈ። ጊመል፣ ጊመልማ ትኾነ ይትኽእል እዩ። ጎጆ ሕደግ፣ ሕደግ፣ ዋ። ኣቲ ብልጫ፣ ኣቲ ኸዘይ ተብልያ ታቴ። ኣቲ ኸሳ ብልያ ዛቴ በጃኹም ጸሓፍ ሲኢና። እዚ ገዛ እኮ ደብሪ ይኮነን። ሸነን ደይብለሉ ኸመይ? እ? ኣነ ብልጫ፣ ኣነ እንትርፎ ፈጣሪ ሰብ ኣየፍርሓንን። ዝሓበጠቶ ለይተኮስ። ዲስኮ ቀይርክዮ ካንሸሎ ቀስ ኣብልያ። ዲስኮ ውይ። ተቀይር። ዲስኮ ይቀየር፣ ዳንኬራ ይቀየር። ገዛ ይብለካ ኣለኹ፣ ፍኒታ። ቴፕ ቀስ ክተብልና ኣይትኽእልን ክንጽሕፍ፣ ክንሰርሕ ኣይንኽእልን? ኣየብልን። ወይ ጉድ። ኣሕ፣ እስኪ ኣብዚ ኸዓ እስኪ ቻው ቻው በቃ ደጊም፣ ድሕሪ ሕጂ፣ 40 መዓልቲ ይራኸበና። ድሕሪ 40 መዓልቲ ይራኸበና ስጋ። ኮይንና ድዩ ተፋቂርካ ምፍላይ ክኸውን? ማዚ ከብለክ ነና የቱም ሰባት ኣብ ሰሙን ሓንቲ ግዜ ወይ ሆምታቲ ወይ በዓል በዓል ክኾን ተለ ኢልክና። ዋ፣ ተኣምር እዩ። ወይ ኣጥፊናያ፣ ክትጸው። ወይንዋ ድዩ ክበሃል ነበረ? ሽሮ ኻ ትበልዕ፣ ሽሮ ጥዑም፣ ሽሮ ልዕልና ነገር እዩ እሞ በቃ ሽሮ ኻ ትበልዕ ብሮ፣ እንታይ እኒኤካ ሕዚ? ወዲ ሓምቢራ ፍቕሪ ከመይ ዲና ኣብ ፍቕሪ ይብለና ኣሎ። ወይ ግለጸለይ ባዛሮም ኣይፈልጥን እየ። ብዘይ ብኣኺ በቃ ዓለም ትገምጠል። በቃ እሱ፣ ናተይ እሱ በቃ። ኧረ! እ? ወይ ዘሮም ከማይ ወላ ኣነ። እዋ። በቃ ዋላ ካብ ኣጋጣሚ ኣይኮነ እምበር ሽግር ገጢምካ ኣነ ዋላ ትንፋሰይ ክሓልፍ ቅድሚ ክነ። ኣይታደንዝዝ። ግርም ትዘብጥ ኣለኻ። ወይለይ። እ? ግርም ትዘብጥ ኣለኻ። ንዓይ ደስ ዝብለኒ ኣሎ። ቀጽል። እወ። እዛ ኪዳነ ምህረት በቃ ንዓኺ ሰሪሓ ክትገድፎ እዩ ነይርዋ፣ ክገርመኪ። እወ። ከማኺ ተርኣየትኒ ሰብ። እወ። እወ። ዒሕ ኣይተብዝሕ ዘራእቲ። ዒሕ ብዙሕ መልቆ። እርዳኒ እኮ ኢለ እንተ ዒሕ። እወ፣ ተብዝሕ ኣለኻ። መዓስ መልቆ ኣሎ ድዩ? እ? ኣብ ዝተፈላለዩ ኣጋጣሚታት ኤርትራውያን ደቂ ተባዕትዮ ሮማንቲክ ኣይኮንኩምን ኢና ንበሃል። ዘርኦም ኣብ ፍቕሪ ከሎ ሰሚዕኩሞ ኢኹም። ከመይ ዓይነት ቃላት ኣውፅእ፣ ጓል ከመይ ኢላ ዛዕ ኢላ፣ ከመይ ገይሩ ጠብስ፣ ከመይ ገይሩ ይጀናጅን ትርእይዎ ዘለኹም። ዋላ እቶም ሮማንቲክ ዘይኮንኩም ካብ ዘርኦም ተማሃሩ። ዘርኦመይ ከዓ ኣሐጒስካኒ በቃ። ናይ ኩላትና ርኢኹም ማዕረ ክንደይ ሮማንቲክ ምዃንና። ሕጂ ሲ፣ እቲ ሮማንቲክ ምዃንን ዘይምዃንን ሲ ኣብ ምንታይ ዝምርኮስ መሲልኩም? ኣብ ቃላት ኣመራርፃ፣ ኣተናፍሳ፣ ከመይ ጌርካ ቃል ድሕሪ ቃል ሰኺዕኻ ኣበይነይቲ ትዕርፍ ትፈልጥ፣ ኣበይነይቲ ጋብ ትገብር ትፈልጥ። ዋላ እታ ጓል ከማን ማዕረ ክንደይ ተሓጒሳ ኣብቲ መወዳእታ ሪኢኹማ ሓፊራ በቃ ምስኪነይቲ። ከምዚኣ ኢላ ዝኸሳዳ ጎዕፅፅ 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 ኣቢላ እታ ዋላ ኣብ ቲክቶክ ኹን ማለት እዩ። ይኹን፣ እሺ፣ በቃ ተው ሞቴል ኻላ ይኹን። እንታይ ኢሉ ገብር ኣሎ? ጀለስ ካሊእ ነገር እያ ትጫወት እታ። ወይ ጥብቕ በል ብደንብ ጌርካ ነገራት፣ ማለት ንሕና ብደንብ ጌርና ንርኢ። ዋ፣ ወይ እንታይ እዩ ኣጎላጉል? ዋ። ተኣምር እዩ ትምሳ፣ ተኣምር እዩ። ኣነስ ኣወዳት፣ ዝደፍርዎ እዩ መሲልኒ ነይሩ ይብለና ኣሎ። እንታይ ዓይነት ግዜ ኢና በፂሕና? ሰብኣይ ዝነበረ ክድፈር፣ ሰብኣይ ዝነበረ ዝድፈረሉ ግዜ በፂሕና። ኣነስ ብሰንክኻ ኣነ ደም ክነብዕ፣ ብሰንክኻ ሽጉርቲ ኣይ፣ ኣታ፣ ኣነ እኮ ንጓልኩ እዩ መሲልኒ። ዋይ። ዝነበርኩ ሰብኣይ ከም ዘይነበርኩስ ብኣኻ ክነብዕ። ኣይ ፍናን፣ ኣረ በይዛኻ ኣይተሕፍረና ማለት ከምዚ ዓይነት ቪድዮ። ሽንጉርቲ የንብዐካ። ወይ ጉድ። ተኣምር እዩ ትምሳ፣ ተኣምር እዩ። ጋሬ። ብኻሊእ ነይሩ ማለት እዩ። ምስኪናይ ስሒርካ እያ ገራ ያኺ። ዕዳያ ዘይብሉሲ። እሺ። ቆልዓ ይኸድን በለያይ። እንታይ ማለት ቆልዓ ዕዳያ ዘይብሉስ ቆልዓ ይኸድን ማለት ከ? እ? ማለቱ ቆልዓ ኢኹም ቀዲድኩም ክትከድንዎ? ኣቱም ኣነ እያ ብኻብዚ ዓበየልኩም ሰብ ቆልዓ ብኻብኡ ክትዕብዩ። ዋይ፣ ኣታ፣ ኣበይ ናይ ኢና ትጓል? ዋይ፣ ኣበይ፣ ኣታ፣ ኣነ፣ ንስኹም እያ ከምዚ ኢልኩም ዓበይኩም። ኣበይ ግና እዩ እዚ? ሀ። በሊ፣ ኣትኸ ብዙሕ እኮ እኔ ለይፀወኹ። እሺ። በለ ክፀወየኪ። ንሕናማ ጥራሕና ዶ ውልድ ንብል? ከምኣ ኢልና ብጥራሕና ኸናቴራ ኣብ ላዕሊ ጌርና። ያው ጎልጎልስ፣ ላ ማሕረስስ፣ ላ መጓሰስ፣ ላው ትምህርትስ ከምኣ ኢልና ኢና ንዓቢ። ኩሉ በቃ እቲ ምሳና ነበረ፣ እዞ ሽዑ እንተወለደ። ከምኣ ኢሉ እታ ናይ ላዕሊ ኸናቴራ ገይሩ እዩ ጥርሑ እዩ ልጉብዝ ወሰሩ። ደሓር ሕፍረት ምስ ጀመርና ኢና ንኽደን። ዋይ። ዋይ፣ ከምታ ኣለክ ኣለኹ እኮ እየ። ወዮ ተዓባብያና ከምታ ልፀወየክ ኣለኹ ዶ ኾንኩ? ናይ ላዕሊ ኸናቴራ ጌርና ኢና ዓቢና ኣምፀታ ኣለን። ደሓር ሓደ ግዜ ኣያይ፣ ገስጊሱ ቤተ ክርስቲያን፣ ሰላም ክብል እየ ኢሉ ኸይዱ። ምስ ተመለሰ ኣብ መረባ ተነዋግዕ ላላ ጽንሕኖ። ዋይ፣ ኣቲ ሃሪሱ ድዮ እኒኦ ሻዕ ሓዝቲ ቆልዓ ኢልዋ ለደይ። እኒኦ እዩ። እንታይ ደኣ ይገብር ኣሎ? እቱ ኢሉ ናብቲ ሃይድሞ። ውጻእታ! እንታይ ትገብር ኣለኻ? ረፋድ ኮይኑ ሻዕ ሕዚ፣ እንታይ ትገብር ኣለኻ? ይብለኒ። ትርዛ! ይብለኒ። እምብለይ ኣነስ ሓፊረ እየ። ኣያይ ተረዲኣቶ። ንዕስትቲ ኢሉ ሕጂ ዋጡ ኢለ ደይሉ ኣብ ደገ። ዝቆልዓስ ጎቢዙ እዩ፣ ይከደ። ኢሉ። ወሲኑ። እሞሰ ተኻዲንኩም ተገዚኡልኩም? ዋው፣ ወይ ተገዚኡልኩም። ና ምቁር ሓወይ ባ ክልተ ስረ ነይረ ኖሲ። ንዓታ ምቁር ኢልዎ እዩ። ኣቤት። ይኽእል እኮ እዩ። ነይሩ ብድሕሪ ገዛ። ንዓማ እታ ሓንቲ ስረ ክሃቦ ንሓውካ። ሓንቲ ስረ ሂቡኒ። ጽቡቕ ተኸዲነ። ካብ ዘመን እዚ መሓረና። ወይ ዘርኣ ብሩኽ ዘይተምፀ ነገር ሌላ ትብዛ ታምር ኮይ። እስኪ ንቐፅል እስኪ። ነሹ ሼር በልዎ። እዚ ሓበሬታ ሼር በልዎ። ሰብ ሓዳር ንኸይፋትሑ፣ ፍቑራት ንኸይፈላለዩ ሓድሽ ጽሑፍ ሒዝናልኩም መጺና ኣለና። ደቂ ኣንስትዮ እንታይ ደልያ፣ ኣወዳት እንታይ ደልዩ? ጽቡቕ። እሺ። ኣወዳት እንታይ ይደልዩ? 10። ቁጽሪ 1፣ ቡራኬ ስጋ ጾታዊ ርክብ እንተደልዩ ኣይትኽልእዮ። ስድራ ዋው። ቤቱ ትኽክል። ፍተውሉ፣ ኣዝማዱ ኣኽብሩሉ፣ ብፍጹም ኣይትጨቕጭቕዮ፣ ተኣዘዝዮ፣ ጥዑም ሃናጺ መግቢ ስርሑሉ፣ ኣብ ዝሓረቐሉ ግዜ ሰዓምዮ፣ ሓሻሺት ኣይትኹኒ፣ ናብ ሞባይሉ ገጽኪ ጠልቀምቀም ኣይትበሊ። ቁጽሪ 10 እንታይ? ድማ ኣብ ዝሽገረሉ ግዜ ደግፍዮ። ደቂ ኣንስትዮ ካብ ወዲ ዝደልይኦ ነገር ድማ፣ ስማዕ፣ እሺ። ስማዕ ኣታ ወዲ፣ ስማዕ ኣታ መንእሰይ፣ ጓል እንታይ እያ ትደሊ? ቁጽሪ 1 ገንዘብ ሃባ። ቁጽሪ 2 እሺ። ኩሉ ግዜ ገንዘብ ሃባ። ቁጽሪ ችግር 3 የብሉ። ገንዘብ ምሃብ ከይተቋርጽ። ቁጽሪ 4 ችግር የብሉ። ንዓኣ ገንዘብ ካብ ምሃብ ከይትስከፍ። ቁጽሪ 5 ፍሽኽ ኢልካ ገንዘብ ሃባ። ቁጽሪ 6 ንሳ ቅድሚ ምሕታታ ገንዘብ ሃባ። ቁጽሪ 7 ገንዘብ ምሃብካ ኣበርቲዕካ ቀጽሎ። ቁጽሪ 8 ሕጂ እውን ምኽንያት ከየብዛሕኻ ገንዘብ ሃባ። ትእዛዝ ቁጽሪ 9 ገንዘብ ተስኢንካ ተለቂሕኻ ሃባ። ትእዛዝ ቁጽሪ 10 በጃኻ እንዶ ስቕ ኢልካ ገንዘብ ሃባ። ጋዜጠኛ ነሽነሽ ተስፋለም፣ ዕለት 6 ወርሒ 10 2022 ካብ ሃገረ ጀርመን። ችግር የብሉ፣ ኣይትጨቃጨቅ ብቻ። ኣይትጨቃጨቀኒ ብቻ፣ መይ ችግር የብሉ። ገንዘብ እኮ እየ፣ ዋላ ተለቂሐ ከምፅእ እኮ እየ። ጭቕጭቕ ግን እስኪ ብቻ ትፈልጥዎ ኢኹም፣ ኣብ ሓዳር ዘለኹም ሰባት። ንሕና እውን ነገር ስ የለና ግን በቃ ብሰብ፣ ብስንኪ ሰብ እንትን ጌርናዮ። እንታይ ይገበር እቶም ሰባት? ኣብዚ ኸዓ እስኪ ሕራይ ዶ ዝወደይ? ሰብ ብኣኻ ክዛረብ ኣለዎ እምበር እስኻ ብሰብ ክትዛረብ የብልካን። ኣባይ ዶ ዝወደይ? ዝወደይ ሓሪፍ ድያ? Thank you so much. ሰብ ብኣኻ እንድሕር ዝዛረብ ኮይኑ እስኻ እንድሕር ደገድሰካ ማለት ብዛዕባ ወላ ሰባት ስለ ዝኾንና ንሕና ብሰብ ንዛረብ ሰብ ብኣና። ሰብ ብኣኻ ተዛሪቡ ኢልካ ግን እስኻ መላሲ ክትከውን የብልካን። በቃ ኩሉ ግዜ ሰብ ብኣኻ ክዛረብ ኣለዎ። ሰብ ኣእምሮ ከምዚ ጌርካ ሒዝካ ብጽቡቕ ይኹን ብሕማቕ ከምዚኣ ጌርካ ሒዝካ ነቲ ሰብ በቃ ዕንዱ፣ ዕንዱ፣ ዕንዱ ከም ዝብል ክትገብሮ ኣለካ እምበር ዕንዱ ንኻልእ ሰብ ኩስቶ ኩስቶ ክትብል የብልካ። ተረዲእካ ዶ መዓረ? ናይ ብሓቂ። ሞኒካ ከብለካ ኣሎ ቴክኒክ ከዓ ፈይካ ኣሎ። ኣሕ፣ ሞኒካ ትመክር ተላ ካብ ካሊእ ዓይነት እዮም ትሪኦ ዘለኹም። እስኪ። ኣብዚ መሰለሽ ዓድዋ። ኣሕ፣ እስኪ ንቐጽል እስኪ። ስነ ጥበባዊ ሰሎሞን ሃይለ ምስ በዓልቲ ቤቱ መበል 15 ዓመት ናይ ፍቕሮም ናይ ሓዳሮም እንዳብዓለ ይርከብ። ሓደ ካብቶም ንፈትዎን ነድንቖን ስነ ጥበባዊ ናይ ትግርኛ ኮይኑ፣ ደርፍታቱ ፍቕራውን ማሕበራውን ዝተፈላለዩ ናይ ህይወት ዝገልጹ እዮም። ሰሌ ብዙሕ ኢንተርቪው ስለ ዘይገብር እቲ ደርፍታቱ ኢና ንፈልጦ እምበር ብዛዕባ ውልቃዊ ህይወቱ ብዙሕ ኣይንፈልጦ ኢና። ሎሚ ካብ ዝረኸብናዮ ግን እንሆ ምስ በዓልቲ ቤቱ 15 ዓመት የብዕሉ ኣለዉ። እንቋዕ ናብዚ ኣብጽሓኩም። ክሳብ ብህይወት ኣብዛ ምድሪ ዘለኹም ድማ ኣይፈላሊኹም። እግዚኣብሄር ምሳኹም ይኹን። እግዚኣብሄር ንሓዳርኩም ድማ ብውላድ ይባርኮ። ንዓመታ ድሕሪ ንዓመታ ድማ ውላድኩም የርእየና እናበልኩ እየ። ሓደ ካብቶም ፈታውን ኣድናቕን ሰለሙን ሃይለ ሰናይ ትምኒተይ ይገልጽ ኣለኹ። ንስኹም ድማ ሰናይ ትምኒትኩም ግለጽሉ። ጋዜጠኛ ነሽነሽ ካብ መገሻ የቐንየለይ። ሸሙናና። ሰሌ፣ ተኣምረኛ እዩ። ብቻ ብጣዕሚ ደስ በሃሊ። እስኪ ሓሳብኩም ኮመንት ላይ ገለጽኩም። ወዲ ቀዳም። እዚ ኸ እንታይ እዩ ዙርያ ይብለና ኣሎ። ወዲ ቀዳድ ከፋት፣ ወዲ ከፋት፣ ጡብካ ዘርኢ፣ ገለ ዘርኢ፣ ድሕሪ ሰለፋ። እዚ እንታይ እዩ? እዚ እንታይ እዩ? ሰለፋ፣ እሺ። እንታይ ተረፋ ብሎ ኣቦታትና። ትሪእዋ ኣለኹም? ካብ ጨጉሪ ርእሳ ክሳብ ታሕቲ፣ ክሳብ ጸፍሪ እግራ ተሸፋፊና ኣላ። እዚ ኸ እንታይ እዩ? እዚ ኸ እንታይ እዩ ፍላን? ዋ። ሽፍንቲ በቃ እዚኣ ምቅርቲ። ነብሳ ኮይና ትኸይድ። ንሽፉን ከኣ ኩሉ እዩ ባህጊ እዩ በቃ። ንዝተቐልዐ ግን ሃመማ ክበልዖ ዝወዓለ ግን መን ሃርፎ? ወላ ሓደ ዝሃርፎ የለን። ብሕቡሸይ ሓንቲ ጉጉይ ኣበሃህላ ኣላ መንገዲ ጥፍኣት ዝኾነት ከብድኻ። ፍላን ኣብዚኣ ተገዲሎም ማለት እዩ። እስኪ ኣብዚ እኒአው ኣቦና ኸ እስኪ እቲ ቪድዮ ሪና ንመለስ። ቪድዮ ኾነ ደርጋ ፎቶ ኣለዋ። ክሓልፍ እዩ፣ ክሓልፍ እዩ ኩሉ፣ ክሓልፍ እዩ፣ ክሓልፍ እዩ ኩሉ። ኣምዚ ኢልካ ዝሓልፍ ነገር የለ፣ ሕዚ ክሓልፈልካ እኒአዎ። ህዋ። ቡና ባዕልኻ ላቐዳሕካ ወዲ 70 ዓመት ኮይንካስ ክሓልፍ እዩ ኩሉ። ሃሚ ጌር ክሓልፍ። ሕዚ እምበይ የምፅእ፣ ተፍተፍ ኢልካ በቃ ሕዚ ምፅእ። ህዋ። ትምሳት ክሓልፍ እያ። ሕዚ ኣቦ ዕድመኹም ከዓ ክኢሉ እኮ እዩ። ማለተይ፣ እንታይ ማለት እየ? ማለት ዝሓልፈሉ ነገራት ለኣኸለ ለኣኸለ ስለ ዝኸድ ዘሎ፣ ሕዚ ሰበይትኹም ኣምፂኦም ዘና ተትብሉ ፅቡቕ ኢለ ይሓስብ። ናይ ምሓሳብ ማለት እዩ። እስኪ ንቐፅል ናብ ቪድዮ። ኣጆኻ ኣይትንክፈካ፣ ኣይትሰምዕ ጥራይ፣ ስቕ ኢልካ ብላዕ። ፊልተር፣ እንታይ ፊልተር ድዩ? ጌም። ኣጆኻ ኣይትንክፈካ፣ ኣይትሰምዕ ጥራይ፣ ስቕ ኢልካ ብላዕ። ስቕ ኢልካ ብላዕ ጥራይ። ተዕገርግር ተርእዮ ግን መግቢ ተቋርጻ ከለኻ። ያ። ብልዕ ብልዕ ኣብል። ነገር ተጀሚሩ ዳሕራይ የብልዓካን እዩ። ዋ። እወ፣ ቅልጥፍ ቅልጥፍ ኢልካ ብላዕ። ኢዳውካ እታ ግደፍ እንደታ ይብላዕ ቅድም። ብልዕ ብልዕ እንደ ብላታ ስኻ። ይፈዘዝ ፈዘዝ ይብል። ብላዕ ሚቲ። ብላዕ ኣይትንክፈካን እዩ፣ ቀልጥፍ ይሓርቕ ኣሎ ግን። ብልዕ ብልዕ ኣብል። ብልዕ ብልዕ ኣብል። ፊልተር እዩ። ቀሪቡ እዩ ደሓን። ኣታ ግደፍ፣ ቀሪቡ እዩ፣ ከይትንክፎ። ኣንታ ብልዕ ብልዕ እንደብል ኣይገድፈካን እዩ። እንታይ እዩ ዝንቃዓርር? ተኣምር፣ ፊልተር ኣብዚ ጌርካ ትሽውዶ? ወይ ዝተብስኻ። ዓሻ ውልድ። ከይተፋስስ፣ ደድሕሪ ጣፍ ኢኻ ተጥሕኖ። ከይትጭነቕ ፋዘር፣ ደድሕሪ ጣፍ ኢኻ ተጥሕኖ። A few moments later. ዋይ፣ ትእኽልኸታ? ኣምዚነዮማ፣ እቲ ቅርሺ ተወዲኡ። ኣምዚንካዮ ደኣ እሞ ኣይተጥሕኖን ዶ? መድሕን እኮ እየ ክወስድ መፅየ። ኣንታ ናይ ሞና ዓሻ እዩ። መምዘኒ ከፊልካስ ሜስካ መጥሕኖ። ብነፃ ድየ ከጥሕኖ? ዋይ። ኣንታ ጥርሑ ክሻ ድዩ ህለፍቲ ገዛ? እንታይ ኢልካ እየ ፋዘር? ኣታ ኦቲ ክጥሕነካ ኣታ ደጓል። ወይ ጉድ። ተኣምር እዩ። ደሞስ ኣሪኪ፣ ኣሪኪ፣ ኣበይ እቲ እርጋናይ? ኣበይ እዩ ዘሎ እቲ እርጋናተይ? እርጋናተይስ ኣበይ ዝረኣየካ ዘሎ? ኣነ 100 ዓመት ገይረ ክገርመካ፣ ወላ 100 ዓመት ገይረ ክትርእየኒ ከለኻ ሴክሲ እየ ክኸውን። ኣታ ኣሪግኺ ካብዚ ብፊልተር ሰብ መሲልኺ መፂኽስ ኣያረግኺ ምናምን። ኣሪግኺ። 50 ዓመት ገይራስ ኣያረግኺ ምናምን። ኣሪግኺ ኢኺ ሓፍተይ። ሕዚ በቃ እዘን ኣዋልድ እዚአን ሕዚ ኣቴንሽን ንምግናይ ትገብሮ ነገር የብላ እዛ ጓል እዚኣ ትፈልጥዋ ተኾንኩም ብዙሕ ግዜ። እና ኣሪገ። ሕዚ እዚኣስ መን እዩ ከእትያ? ኣታ ፈጣሪ። ውይ፣ ተኣምር። በቃ ሴክሲ። ቃል እዚኣ ተእቲኻያስ ምሸት ምሸት ትጭቕጭቐካ ኣላ፣ ቃል ኣመፀተካ። ኝን፣ ኝን። በስመ ኣብ። ተኣምር እዩ። ተለዊጠ። ኣበይ ተለዊጥካ እኒኻ? ኣበይ እኒኦ እቲ ለውጢ? ኣታ ሓደ ጎንደ እንታይ ጌርካ? ወዲ 40 ዓመት ኮይንካ እኮ ምሳይ ኢኻ ትነብር ዘለኻ። ጭሕሚ ጭሕሚ ብቻ ኣውፂኻ ኢኻ ተለዊጥካ እኒኻ። ኣታ ደጓል፣ ዋ፣ ረጃስ፣ እዛስ እንታይ ተለዊጣ እኒቶ? ቲክቶክ እኮ እየ ቪድዮ ዝሰርሕ ዘለኹ። ኪድ መጀመርያ ክዳንካ ሓፀብ፣ ኪድ ክዳንካ ሓፀብ መጀመርያ። ደጓል ሓሳዊ። ተኣምር እዩ ገሪሙለይ፣ ገዲዱ እዩ ወይስ ሕልመይ? ተለዊጣ ሓሪፍቲ እያ እስኪ። ኣይረኣኹን ኸማ ቆንጆ። ተተራ ኾንካ እንዳ። ኣታ ቆልዓ፣ ሎማ ኣንተ እንዲ ተሓጒሰ እኒኦኹ። ግላ። ትማሊ ችክ ዝተቋፀርና ሒሳብ ባዕላ ከፊላቶ። እንታይ እሞ ፀገም ኣለዎ፣ እንታይ ተጋሪ? እንታይ ኮነ? ሒሳብ ክፍለ ብላቶ እንዳኸደስ፣ ንዓ እንዶ ብሓደ ንሕደር ኣይትለኒ ባዕላ። መን ከ እታ ቆልዓ? ባዕካ እታ ቆልዓ ደኣ እታ ጎረቤትና ጓል ኣብርሃ። ኣብርሃ፣ ኣብርሃ። ጎረቤትና ዘሎ ቆልዓ። በላሽኻ፣ ኣብ ቡቱኽ። ኢድስ ከም ዘለዋ ክነገራትካ ድያ? ኣታ ትቕልድ ኣለኻ፣ ኣታ። ኣታ ወይ ክብል እየ፣ ኣታ ወይ ክብል እየ። ጸሎት ገርሱ ኢልካ ብሮ፣ ምንም ኣይትድሕንካ እዩ ድስማዕ። እዋ። ኣስተውዒልካ ገንዘብ ኣብ ከባቢ ሰብዓ ናይ እርግጫ። እዩ ዘሎ። ወጻኢታት ከኣ ይብልካን እኮ። የብልን። ኢድካ ትሰድድ፣ ገንዘብ ትቆልብ። ኢድካ ጥራይ ኢኻ ተውጽእ። መንጎ ስራሕ ምዕላል ከኣ ጽቡቕ ኣይኮነን። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ። ካብ ንዓኻ ምጥቃም ነዚ ቆልዓ 100 ናቕፋ ምጥቃም ሓይሽ። ሰብኣይ ተኾንካ ደኣ መደይ ትውስኾ። ይውስኾ ንኸደኻ። ሰብኣይ ተኾንካ ደኣ ደይ ትስልስ። ብሓደ እዩ ማለት እዩ። ዝሓበጠ ተኮስ ይስልሶ ንኸደኻ። ወደይ፣ ንስኻ ተምሃር፣ ተምሃር ሓይሽ። ነይ በሎ እዚ ምልማን፣ ነዚ ምልማን ነዚኦም ኣይጠቕምን ሓራይ። ለማኒ። እስኪ። እርግጫ፣ 70% ናይ እርግጫ። ምለሰሉ ዳ፣ ምለሰሉ እስከ። ማርያም ለማኒ፣ ምለሰሉ። ምለሰሉ ነገር ከይተምጽእ። ማርያም ታ። ስማዕ ንዓ፣ ናይ ምንታይ ኢልካ ይብከ? የርግጫ እዩ። ናይ ምንታይ እርግጫ? ኣታ ንዓ፣ ንሓተካ ዘለኹ ምለስ። ናይ ምንታይ ኢልካ ይብከ ይብለካ? 70% ናይ እርግጫ፣ እዚ ከባቢ ናቱ እንድዩ። 70% ንዑ ኢና ንቦ ናይ እዚ ከባቢ ናቱ? ዋ። ናይ ምንታይ 70%? ስማዕ፣ መን ደሃበካ? ናይ ምንታይ ሃብኩ? ካበይ ኣምጺኻ ደኣ? ኣንታ ሓወይ። ትመልሰሉ ዲኻ? ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻ ናዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ? ትመልሰሉ። ኣበይ ከም ደኣተወሲ ረሲት ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ፣ ይመጽእ ኣለኹ። ቻው፣ ቻው፣ ቻው። ዋ። ኦርትራ? ኣልትራ። ኦርትራ? ሃሎ። እንታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ ወመንፈስ ቅዱስ። ስዒልካ እያ። ኦርትራ እየ ዝርኢ ዘለኹ፣ ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪዳንስ፣ ኣነ ብርሃጸ እየ ዝነብር። ስለ ብርሃጽ ምጽኦ። ከማኻ ለሚነ እንታይ እዩ ዘሎ ዘለኹ? ሃሎ፣ እዚኣ ሒዝካ ሰለስተ ሚእቲ። ሃሎ፣ ኦልትራ፣ ኦልትራ ይትበል፣ ኦልትራ፣ ኦልትራ፣ ከይትኣቱ መኪና ኣይበላ። ኦልትራ? ምስኪናይ፣ ዓኽ ስሒንካያ። ደሓን እየ። ከመይ ኢካ? ደሓን እየ፣ እስከ ይመስገን። ከመይ ቀነሰ? ጽቡቕ፣ እንታይ ደኣ ዝሕልሕል ኢልካኒ? ዝሕልሕል ዶ ኢለ? ስቕ ኢለ መጽሓፍ ቅዱስ ከላኽቱ ጸኒሐ። እንታይ ትዛረብ ኣለኻ? እንታይ ደኣ ኣንቢብካ ወደይ? ኣቲ መጽሓፍ ቅዱስ ከምዚ ጋዜጣ ውሑድ ገጻት ዘለዎ ገይሩ መሲልኪ በቃ። እንታይ ይብላ ኣሎ? እንታይ ከተንብብ ጸኒሕካ ትብለኒ? መጽሓፍ ቅዱስ ደኣ እሞ ሰፊሕ እንድዩ። እዋይ፣ እንድዒ ጓለይ በዓል ኣነሲ፣ እዚ ኣምላኽ ባዕሉ ምሕረት ይግበረልና እምበር፣ ክገርመካ ባይብል ብኢደይ ሒዘ ኣይፈልጥን እየ። ደሓን ኣጆኺ፣ ኣነ ከላምደኪ ሕራይ። ኣበይ እሞ ትገብሮ እታ ምዕራፍ? እንታይ ደኣ ኸባ እቶም ንግጥሞም የለውን ድዮም? እንታይ ማለት? ተረዳእኒ። ንሳ ካልእ እያ ደልያ መጽያ። በዓል ቮድካ፣ ሺፋዝ፣ ዊስኪ። ኣነ ከም ዘይሰቲ ምሽ ትፈልጢ ኢኺ? ኣይትበለኒ። ኣልኮል ፈጺምካ ኣይትወስድን ኢኻ? ኣይሰትን እየ ኣነ ስሉ ሓብተይ። ኣደድ፣ በጃኻ ከምኡ ይትኹን። ኣነ 24/7 ሲሪየስ ከምዚ በቃ ኩሉ ግዜ ቁም ነገረኛ ሰብ ኣይፈቱን እየ። ሓንሳእ ሓንሳእሲ ምሕጓስ ከድልየካ እዩ። ኣነ እሞ እንታይ ግድኺ? ጸጋ ኣምላኽ ስለ ዝሓዝኩስ ወትሩ ሕጉስ እየ። ኦኬ። ሰልችና በል። እሞ በቃ ክሓድገካ። ካልእ ግዜ ክመጽእ። ብሓቂ? ሓራይ በል። ገለ ገለ ኸውንሲ መስተ ኣይሰትን እየ ካብለኒ። መን እሞ ተሐጒስልካ እዩ? ዓንጃል። ብሮ፣ እሳ ካሊእ ነገር እያ ደልያ መጽያ ነይራ። ወይ ጉድ። ኣየ ዕቋር። ወይ። ንዕባ እዛ ጀሪካን ኣሰክሙኒ። ጀሪካን ክስከም እምበኣር ደለኺ? ዋ። ኣሰክመኪ። ዋይ። ዋ። ወይ እንደ ምስስ ኢለ። ኮነ እዩ፣ ኣድጊ ገርኪ ዘይትወርዲ። ኣንታ እግሩ እንዲ ተሴሩ። እግሩ ዶ ተሴሩ? እወ፣ ባሞይ ተቀዲፉ። እግሩ ተሓሚሙ ነይሩ ጽቦኺ። ሕጂ ኸዓ እግሩ ተሴሩ፣ እግርና ተሴሩ። ተሴሩ? እወ፣ ተሴሩ። ኣብ ዘይብሉ ኸዓ ደግም ይሃልኪ፣ ኩለን ዘን ርጉ ዓዲ እሱ እንዳሓለፈን እወ። ቁርምያት እዱግ ወልዳ ኣለዋ። ሓራሚ ደሓን ንሱሲ ንዓና ደኣ ሃሲና እምበር። ደሓን፣ ዋይ። ደሓን፣ ደሓን፣ ንዕበሊ። ሕራይ። ንዕም ቀዲሸይ፣ ንዕም ኣንቲ ቀዲሽ፣ ነጀን ደብሊ። እሺ፣ ሕራይ። ሓቑኹ ጥራይ ሃብኒ እሞ። እሺ፣ እሺ። ኣነ ጥልጥ ኣብልዮ እስኪ። ልጥልጥ። እንታይ ደልዋ? በሊ፣ ልጥ፣ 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 ልጥ። ልጥ። ኣታ ከምኣ ደይለከ እንተ ቀድሽ። ኣይኮነ፣ እዚኣ እስኪ ትኸልያ እስኪ ንቕድሚ፣ እሺ። ንቑልቁል ኣፍ። ኧረ። ትኸልያ፣ ትኸልያ እስኪ። እወ። ተበረኹ እንዳ ተሸብረኺ፣ ሽብሩኽ፣ ብሩኽ፣ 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 ሽብሩኽ፣ ብሩኽ፣ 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 ሽብሩኽ፣ ብሩኽ፣ ሽብሩኽ፣ ብሩኽ። ግርም፣ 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 ድንቂ፣ ድንቂ። ሃብኒ፣ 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 ትግእ፣ ትግእ፣ ሃብኒ። ተሰማንቱ፣ ተሰማንቱ ሙታ። ውይ። ሃይ። እዋይ! በስመ ኣብ ወመንፈስ ቅዱስ። ኣቱ ፊልም በቃ ላብ ዝሙት ተቐይራ። ኣነ እኮ ጀሪካን ሓሰብኩም እምበር ንዓኹም ክስከመኩም ዶ ኢለኩም እየ። ጥዑይ እዮም እዞም ሰብኣይ። ኣንታ ኣነ ጀሪካን ደሰክመክ ዘለኹ። ደሓን፣ ደሓን፣ ባዕለይ ክስከሞ እየ። ባዕለይ፣ ባዕለይ። ኣይደለይኩን። ድልዳለኺ ክፍትን ኢለ። ዋ፣ ደሓን፣ ደሓን። ንስኹም ደኣ ካሊእ እኮ ዕላማኹም። ንዓይ ጀሪካን ዲኹም ከተሰኩምን ቆልዓ ኢኹም ከተሰኩምን ደሊኹም። ደሓን፣ ባዕለይ፣ ባዕለይ ክስከሞ እየ። ባዕለይ። ዋ። ራይ በል ትኽእል ክያስ። ግርም። ዋይ። ዋይ። ሰብ የለን ድዩ ሎማዓንቲ ወደይ? ልጥልጥ በል እንደ ኢልኩኹን። ሳቲ ሕሻ ስወ። ንዑ በሉ ደሓን። ደሓን ንዑ ሰኩምን እንታይ ካሊእ ደሊ ድዩ? ስጋ ሳርያም። ሳርያም፣ ሳርያም ደኣ ትወኒ ስጋ ሳርያም። ሳርያም፣ ሳርያም ተይለ ኣነ ምጽኤ ወዲኤ ብሳርያም ተይለ። ስጋ ሳርያም። ሓንጣል ደኣ ተውትእትው። ከሰክመኪ፣ ከሰክመኪ። ኣብኣ ኹን። ሓንቲ ቀላል እኳ። ኣብኣ ከለኽሲ ሃብኒ ክብለኪ ከለኹስ ትግእ ተብልዮ። ሽብረኽ ከኣ ትብሊ። ተበረኸ ብለኪ ሰክም። እዛ ትኸድ እዚኣ እኳ። እዚ እስከ ሃብኒ፣ ሃብኒ እሞ እዚ። ሃብኒ ኣብዚ። ኣቱም ሰባት እዛ ፊልም በቃ እዚ እኮ እየ ዝብለኪ ዘለኹ፣ ልጥልጥ በሊ። ልጥልጥ እስኪ፣ ሕቖኺ። እታ ልጥልጥ ሲ፣ ኣይከኣልክያን። ረይኒ፣ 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 ረይኒ። ከምዚ እኳ፣ ከምዚ ኢልካስ ምጥጣጥ፣ እዚኣ እሞ፣ ከምዚ፣ ከመይ ልጥልጥ ኣለኺ ከምዚኣ? ልጥልጥ ሲ፣ ሕዚ፣ ከምዚኣ፣ ረይ። እዚኣ ኢልክ፣ እዚኣ እናመ። እሺ። ብኸምኣ በሊ። ከምዚኣ፣ ከምዚኣ። ከምዚኣ። ሃብኒ። እወ። ለጥልጥ፣ ሃብኒ። እወ። ሃብኒ! ዋይ! ሃብኒ፣ ሃብኒ፣ ሃብኒ! ግርም! እወ። ግርም! ግርም! እወ። ድንቂ! እወ። ድንቂ! ግርም! እወ። ዋ፣ ዋ፣ ዋ። ንዒ፣ ንዒ፣ ገዲፈየ! ገዲፈየ! ኣቲ ገዲፈየ! ኣቲ ገዲፈየ! ንዕንዶቲ! እዋይ፣ ኣታ እንታይ ዝመሰለ? ኣቲ ቆልዓ ንዕንዶቲ ገዲፈየ! ሰብ ተይልካ ከምኡ እዩ ትብስባ። ኣቲ ገዲፈየ! ፊልም በቃ ላብ ዝሙት ተቐይራ ትምሳል። ወይ ጉዳይ፣ ተኣምር እዩ፣ ተኣምር እዩ። ንሰላም ዶ ትፈቱ ንዲኑ ፓርት 3። ኦኬ፣ ኦኬ። ናይ ቲክቶክ ረኺብና ኣለና፣ እዚ ኣብ በጋጣሚ ጎደና። ሓቶ ኢና ሎማዓንቲ ኣገዳሲ ሕቶ። ስማዕ ቤት ዓርከይ። ኦኬ። ንሰላም ዶ ትፈቱ እንዳሉ? ያ፣ ሕጂ ከም ፍትው፣ ፍትው ዝፈትወን። ሓንቲ ኢለ፣ ሓንቲ ምረጽ። ግን ምሻል፣ ያ፣ ወዲ ሃይለ። ዕድል ክትበኒ ኢኻ ክመረጽ። መን ኢኻ ንስኻ? ሰብ ሰብ እንዲኻ ግን ሓዊ ሰላም ዲኻ ዋላ ሓፍቲ ዶኑ? ሓዊ ክልቲአን። ያው ኣብ ሰዓት እዚ ክመርጽ ዕድለኛ ከም ምሻሎ ፍቃደኛ። ንመን ሓንቲ ምረጽ? What the fuck, bro? ወይ ጉድ። ሓንቲ ኣምረ ጽበይ ንኽልቲኤ ዝበሃል ነገር የለይ። እዋ። እስኪ ንቐጽል። ኣነ ምዃን ደኣ እንታይ ደስ ዘብል ኣልዎ እሞ፣ ብዙሕ ታሪኸይ ሕማቕ እዩ እምበኣር፣ ሓቂ ዘረባ ክዛረብ ተኾይነ፣ ናተይ ታሪኽ ፎእ እዩ፣ ኣይዳ ሓብተይ፣ ኣነ ተበዲለ እየ ብዓዲ። ሕማቕ እዩ፣ ፎእ ማለት ሕማቕ እወ፣ ማለት እዩ። ፎእ፣ ስቲ ስምታይ ፎእ ንነብስኻ ትብል? ከምኡ ኣነ ሽግር ኣጋጢምኒ፣ ጎኒፍኒ ነይሩ ብዓዲ ከለኹ ቅድም። ዓይነት ሽግር? ተሓጽየ ነይረ፣ ገርል ፍሬንድ ምሕጻይ እንታይ እቲ? ያ፣ ምትሓይ፣ ያ፣ ich weiß። እወ፣ ሕጂ ተሓጽየ ኣብ ክምርዓው ከለኻ ኣንበሲት ከምኡ ኮይነ ነይረ። ኣነኒ ኣቦይኒ ኣቦኣ ንዓን ተቢሾም ኣብ እንዳ ስዋ ድሪንክ ስዋ ፋይት። ኦ፣ ተባኢሰን። መን ተባኢሱ? ኣቦይ ንዓይኒ ነቲ ኣጓል ኣቦኣን። እቲ ኣቦኻ ምስ እቲ ኣቦ ናይ ሰበይትኻ፣ ናይ ሕጽይትካ ተባኢሰን። ተባኢሾም ኣብቲ ስዋ ክሰትዩ ምስ ከዱ ብበትሪ ትምንቑስ ትምንቑስ። ኦ፣ ስምንታይ ተባኢሰን? ተሓራሪቖም፣ ኣቦይ ጌጋ ነይርዎ ኢሎሞ፣ ደፊርዎ ኢሎምኒ። ሕጂ ብበትሪ ተባኢሶም ኣብኡ ተሃራሪሞም። ኖ። ሽዑ እቲ ኣቦኣ ነቲኣ ሕጽይተይ ኣይሂበካን እየ ጓለይ ኣይትወስዳን ኢኻ ኢልኒ። ኣነ ኸዓ ሽዑ ርእሰይ ሓንጎለይ ንቕድሚት ምሕሳብ ገዲፉ ንድሕሪት ክኸይድ ጀሚሩ። ምስኪናይ። ያ ኣፍኪረ፣ ነቲ ሰበይቲ ኣፍኪርካ። ኣፍቂረያ ስለ ዝነበርኩ ርእሰይ ፋሕ ኢልኒ። ሕማቕ። ሽዑ ሓወቦይ ኣሎ፣ ሓደ ሓፂር ሓወቦ ኣለኒ። ሓወቦይ ነቦይ ሓወቦይ ማጨሎት ወሲድኒ። በስመ ኣብ። ማጨሎት ወሲድኒ ከድና ደርዓንቶ፣ ከድና ጋብር ደርዓንቶ ወሲድኒ ተሓፂበ ኣጥሒሎም ንኡ ሕሽኒ ቁሩብ ደሓን ኮይነ። ምስ እቲኣ ዳሕራይ መርዓ ኣይነበረን። የለን። ተሪፉ መርዓ። ኣነ ሽዑ ከይደ ወፂ ካብ ኤረትራ ሽዑ ተጨኒቐ። ምስኣ ተዛሪብካ ነርካ ዳሕራይ? ምስኣ ዳ ክዛረብ ድየ ፍቅዱለይ? በትሪ ገይሮም ክቐትሉኒ ኣይፍቀድን። ኣቤት። ካብኡ ጭንቀት ገይረነ ኣስትረስ ገይረ ርእሰይ። ጽቡቅ ኣይኮነን። ያ ዳሕራይ ካብኡ ከይደ ስደት ወፅየ ንቦርቱ ሱዳን ከይደ። ምስኪናይ ዓኸ ምስኪናይ ሓውና። እስኪ ናፅል እስኪ ኣብዚ ሚካል እስኪ ምስ ተስፋለም እዛ ነገር እንታይ እያ ኣይተረደትና ኢና። ገለሎ እምበር ገለ ዝለመድናዮ ጭቕጭቑን ሚስጥሩን ዘይበጻሕናዮ እቲ ክንተኣባበ ገለማን እዩ። ድሕሪ ባእሲ እቲ ክንደይ ከይጥዕም ትሕዚ ይመስል። እስኪ እስኪ ብቻ ናፅል። ኣፍቃሪተይ እንተ ደኣ ብዕለይ ቺት ገይራ፣ እቶም ንዓይ ትፈልጡ መጺኹም ድማ ዓርክኻ ዘሚዋ፣ ዓርክኻ ምስ ወዲ ዝተራእያ ገለ መለ ትብሉ። ኣይትበልዎ። ቅድሚ ከምኡ ምባልኩም ሓዳሽ ጓል ሒዝኩምለይ። ሲንግል ምዃን ጸሊኤ። ሲንግል ዲኻ እኒኻ እዚ? እንተዘይኮይኑ ዓርኩም ሕዙልና። ዋላ ቺት ትግበር ዋላ ገለ። ወይ ጉድ፣ ተኣምር እዩ ሎቢባ። ተራ ነገር እዩ። ሰብ ምስ ሰብ ነይሩ ይበኣስ፣ ይፈላለ፣ ምስዚኣ ጽንሕ ናብቲኣ ከይድ፣ ገለ ገለ ገለ፣ ወላ ሓንቲ። ሕጂ እንታይ ድመስለካ ግን ንዓኻ? ሰባት ሲ ኩሉ ግዜ ብዛዕባኻ ድሓስቡ መስለካ? ጋይስ፣ ከምኡ ድበሃል የለን። የለን። ሰብ ኩሉ ብናይ ገዛ ርእሱ ህይወትን ነገራትን ቢዚ። በቃ ይመስለካ እዩ ንዓኻ። ብዛዕባኻ ክሓስብ ዝውዕል ይመስለካ እምበር ኣይዝክረካን እዩ። ናቹራሊ ዝኾነ ይኹን ሰብ ብናይ ገዛ ርእሱ ህይወት ተጸሚዱ እዩ። 24 ሰዓት ብዛዕባ ነብሱ እዩ ድሓስብ። ናይ ባዕሉ ጭንቀት ኣለዎ ሰብ። ብዛዕባኻ ክሓስብ ኣይክእልን። ሕጂ ባዕልኻ ብትፈጥሮ ሓሳብ እዩ እዚ። ኢን ጀነራል ግን ጥቕልል ኣቢልና ክንሪኦ እንተኾይና ትኽክል እዩ። ባም ሰብ እንተኾይኑ፣ ንምሳሌ ኣዲኡ እንተዘየላ፣ ኣቦ እንተዘየሎ፣ ጽባሕ ንጎ ጓልናስ ማይ ሓጺብና ሂብናዮ ከይበሃል። ድሓር ግን ድሕሪ ምስ ወስዳ ምስ ተመርዓወ ገለ ገለ ግን እቲ ገንዘብ ከም ዘለዋ ነዲኣ ይመልሰላ። ኣይኮነን፣ ኣብኡ እቲ ገዝሚ ክወሃብ ከሎ ካብ ገዝሚ እንታይ ይገብር? ወይ 1 ዶላር ወይ ከዓ 5 ዶላር ይወስድ። እዚ ማለት ከም ዝወሰደ እዩ። ሽዑ ንሓማቱ ይህብ። ሓማተይ ንበራለይ ክበራለይ ኢሉ ይህቡ። ዳሕራይ እቲ ኣራይ ሓንሳብ ለባም እንዲ ዳሕራይ ናብ ሓማቱ ክመጽእ ከሎ፣ ሓማቱ ትሕጎስ። እዚ ትፈትዎ፣ ትፈትዎ። ዳ። ኣብቲኦም ነግራም ኣዋልድ ከባቢ ዘሎ እተው ገዛኹም ኣብዚ ኣይትምፀው ገለ ትብል እያ ሓማቱ። ንምንታይ? እወ፣ ኣብ ዓለም እንታስተውዒልኪ ናይ ወዲ ልገርም ኣይድያ። ኧረ ብጣዕሚ ይርጉም። ማለት ርጉማት ብጣዕሚ ይጎዝ። ሓማት ሕማቕ እያ። ናይ ጓል ሓማት ንፍዕቲ እያ። እወ፣ ናይ ጓል ሓማት ናይ ሕጂ ማማየ ንሰብኣየይ ትፈትዎ መዓት ትኸውን። ከምኡ እዩ፣ ከምኡ እዩ። ከይፈትወት ትፈትዋ። ንጓላ ኢላ ከይፈትወት ንጓላ ኢላ ሽዑ ጽቡቅ ጌራ ትንከባኸቦ፣ ገዓት ትገብረሉ፣ ስብቆ ትገብረሉ። ኣቲ እንታይ ኮይኑ ወደይ ሓቢሩ ትብለካ እያ። እንተ ቁሩብተይ እንተ ሕረክዮ ንሓማቱ ከዱ ይዛረባ። ሓማተይ ጓልክን ቀንዳብ ቁላትለይ ይብሎ። ቀንዳብ ቁላትለይ፣ ኣቲ ንዒ። እንታይ ናይ ብሓቂ ወዲ ለባም እንተኾይኑ ምስ ሓማቱ እዩ ዝኸውን። ኣሰይ፣ እዎ፣ ከዋን እንታይ እኮ እታ ወርሒ ሙሉእ፣ እታ ሓማት ግን፣ እታ ሓማት ትራገም ሓማት ካላ፣ እቲ ወዲ ንሓማቱ ከምዚ ዝንቅጥቀጥ እንተኾይኑ፣ ዘይህብ፣ ዘይህብ። ኣሎ፣ ተዋሂበን ዘይጸግባ። ኖ፣ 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 ዘይህብ ኣሎ። ሓማት ኢንተርቴይንመንት ዝገብራ ሓማተይ፣ እዚ ናይ ሕና፣ እዚ ካ ናይ ገለ፣ እዚ ናይ ገለ ክትብል ኮላ፣ ሓማት እንካ ዝብላ ትፈቱ። ትፈቱ፣ ናይ ብሓቂ። ሕጂ፣ እንታይ ሽሚ? ልገርም ማርያም፣ ኣነ ሃመይ ድዩ እንትን ገይርኒ። ማለት ሕዚ ሓደ ወድስ፣ ልሓማቱ ምናምን ብዙሕ ለይፈትዩ ኣወዳት እኒአው። እና ሰበይትኻስ ኣዲኣ ማለት እዩ። ሕዚ ግን ግዴታ ለኣ፣ በቃ ተንተንከባኺብካያ ብደንቢ፣ ልደለይቶ ነገር ተሂብካያ፣ በቃ ልደለይቶ ነገር፣ ባዕልኻ ሓሲብካ ትህባ ምናምን እሞ፣ ከምዚ ገዝሚ ምናምን ዝበሎ ንእሽተይ ትወስድ ካብዛ ገዝሚ ዝተረፈ ትህባ። ተፈዊስካ እኒኻ፣ ጽቡቕ ሓዳር የድልየካ ኣሎ ኣብዚ ሰዓት፣ በቃ። ሓሪፍ ኢለ ሓሳብ ኣለኒ፣ ሓሳብ፣ እስኪ ሓሳብኩም ኮመንት ግለጹ። ቺት ዘይገብሩ ኣወዳት እንተለዉ ደገፍቲ ኣርሰናል እዮም ክብል ሰሚዐዮ ሓደ። ከመይ ምስ በልኮ እንታይ ኢሉኒ? እሺ። እዚ ኩሉ ዕስራን ገለን ዓመታት ዋንጫ ፕሪምየር ሊግ ከይወሰዱ ጋስትራይት እንዳሓመሙ ዝደገፍዋ መግለጺ ካራክተሮም እዩ ዘርኢ። ብጣዕሚ። ሰበይቶም ዋላ ሕምም እንዳበለቶም ምስኣ ክቕጽሉ ተኽእሎታት ኣሎ ክብል ሰሚዐዮ። ሓቂ። ሕጂ ኸዓ ኢሉ ደገፍቲ ዩናይትድ ከኣ እሙናት እንዳኾኑ ይመጹ ኣለዉ። እቲ ምንታይ ክንድዚ ዓመት ዋንጫ ኣይወሰዱን ኢሉኒ። እዚ ነገር እዚ ሓቂ ድዩ? ስፔሻሊ እተን ኣዋልድ ኢኽን ትፈልጦ። ብጣዕሚ። እንተ ኣፍቃሪኽን ወይ ድማ ሰብኣይክን ደጋፊ ኣርሰናል ወይ ደጋፊ ዩናይትድ ኮይኑ እዚ ዝብልዎ ዘለዉ ሓቂ ድዩ? እስከ ኣብ ኮመንት ጸሓፋ። And then እቶም ኣወዳትከ እንታይ እዩ ዝመስለኩም? እስከ ሓሳብኩም ኮመንት ግለጹ። ተኣምር እዩ ትምሳት ክኾን ይኽእል እንድዩ። ህዋ። እስኪ ንቐጽል። ጥሕሎ ዶ ጥዕም ዓሳ? ከመይ ረኺብካ ፍልልዩ ናይ ኣብ ኣይከድካን ቀኒኻ ኣዲስ ኣበባ ገጽካ ጥሕሎ ክትበልዕ እሞ? ባጽዕ። ጥሕሎ ሓንቲ ዓይነት እያ። ትወግኣ ትበልዓ። ስደተኛ በላዒ ጥሕሎ እዩ። ዕላል ክልተ ሰኽራማት። እንታይ ንምግባር እዩ ዝዝረብ ዘሎ? ጥሕሎ ትብላዕ መቸም ኩላ ንፈልጣና፣ ካብ ትግራይ ኣውራጃ ዓጋመ እያ፣ ካብ ኤርትራ ድማ ስመጃና እዩ። ንስመጃና እኮ ይጸርፍ ዘሎ። ዳይረክሽንኩም ትስሕቱ ኣለኹም። ንህዝቢ እውን ጽልኢ ንምፍጣር ማለት እዩ። ነቶም ህዝቢ ንምትንካፍ፣ ንምዝራብ ዝኸይድ ማለት እዩ። ስለዚ ዘርእሰናይ ክንደየናይ ዕድመ ከይህልወካ። ኳዕቲትን ስመጃናስ ቀረባ እዩ። ርሑቕ ኣይኮነን። ዓዲ ቀይሕ ማለት እዩ። ትማሊ ትንእዶ ዝነበርካ ህዝቢ ስመጃና ወዲ ከለ ትብሎ ዝነበርካ፣ ሕጂ በላዒ ጥሕሎ ኢልካ እንድሕር ክትጸርፎ ጀሚርካ ኾንካ፣ እሞ ድማ ጥሕሎ እኮ ንስኻ ኣይትፈልጦን እምበር፣ እንታይ ጥቕሙን እንታይ ህይወቱን ኣቦታትካ በሊዖሞ ዝኸዱ እዮም። እንድሕር ኣብዚ ተበጺሑ ኮይኑ፣ እቲ ህዝቢ ኣብ ውድቀት እዩ ዘሎ። ያም ኣብ ኤርትራ እውን ከም ሓደ ቃለ መጠየቕ ኢልካ ክተምጾ እዚስ ንባዕሉ ኣዝዩ ውርደት እዩ ማለት። ስለዚ ኩሉ ክልተ ሰኽራም እንተተዘራኺቦም ኩሉ ግዜ ኣየናይ ኣይጥዕም ኣረቂ እዚ እዚ ኢሎም እዮም ዝዛረቡ፣ ዝዛረብዎ ይፈልጡ ይብልን። እዚኦም ከዓ ክልቲኦም ኣልኮሊዛተ ኮይኑ ይስምዐኒ ማለት እዩ። ንሕብረተሰብ ክምህር ኢልካ ሚድያ እንዳምጻኻ ንሆ ድማ ንሓደ ሕብረተሰብ ክትወግእ እንድሕር ክኢልካ እዚ ትርጉም ዘለዎ ኣይመስለንን። እስከ ሓሳብኩም ኮመንት ግለጹ፣ ንቐጽል። መደብ ምስ ሃገራውያን። ትግራይ ትዕወት። ትግራዋይ እንዴ ትግራይ ትዕወት ወ ትግራይ ትዕወት እዩ ዝብል። ትግራዋይ እኮ እየ። ተጋሩ ኢና። ተጋሩ ኢና ጸሓፉለይ። እቶም ጀጋኑ ተጋሩ ኢና ጸሓፉለይ። ፕሊዝ። ተጋሩ ኢና። ተጋሩ ኢና። ተጋሩ ኢና ጸሓፉለይ። ሕርር ዝበለ እንትር ይበል። ሕርር ዝበለ ጣዕ ይበል። ተጋሩ ኢና ጸሓፉለይ። እዚ ድዩ እቲ ባንዴራኹም? እዚ ድዩ እቲ ባንዴራኹም? እዚ ድዩ እቲ ባንዴራኹም? ናይ ጠንቆልቲ፣ ናይ ጠንቆልቲ። ብልዓዮ። እዚ ድዩ ባንዴራኻ? ናይ ጠንቆልቲ ባንዴራ? ትግራይ ትዕወት ጥራይ ዝብል ይመሲሉ እኮ። ኣይኮነን። ትግራይ ትዕወት ጥራይ ዝብል ይመሲልኩም። እሱ ጥራይ ኣይኮነን። ኤረትራ ከፍርሳ እየ ይብለካ። ኤረትራ ናብ ዓዲ ቦታታ ክመልሳ እየ። ኤረትራ ናብ ንቡር ቦታኣ ክመልሳ እየ። ኤረትራ ናብ ገዛኣ ክመልሳ እየ። ኮብሊላ እያ ዘላ። ካብ ዝኸብለለቶ ናብ ቦታኣ ክመልሳ እየ ይብለካ ኣለኹ። ብግብሪ። ኮብሊላ ኣላ ኤርትራ። ካብ ዝኸብለለቶ ናብቲ ዝነበረቶ ቦታ ክትምለስ እያ። እስኪ ብቻ እቲ ቪድዮ ከም ዝረኣኹሞ እዩ። ጎይታ ሓቂ ይብለና ኣሎ ኣብዚ ናይ ኪሮስ ቪድዮ እዩ። እስኪ ንረኣዮ። 10 ተለካ 10 ካብ ቁማር ትበሃል ሕጂ። ኩላትካ ኣደስ ኣብዚ ሰዓት እዚ ስራሓ እንታይ እዩ? ወይ ወሊዳ የዕብያ ንመንግስቲ ኤርትራ ምሃብ። ኣይምልከታን እዩ ካልእ ነገር። ትወልደካ፣ ፈፈው ኢላ ተዕብየካ፣ ተምህረካ፣ ከርቲታ ንመንግስቲ ትኸውን። ኣደይ ከምኡ እያ ሕጂ። ሓሙሽተ ቆልዑት ወሊዳ፣ ሓሙሽቲኦም ምስ መንግስቲ ኣለና። ኣሪጋ ትሰርሕ ኣላ። መን ከብልዓ? እንታይ ደኣ ክትገብር? ኣቦይ ከምኡ እዩ። ደም ብዝሕን ሽኮርያን እናጠላቐየ ከሎ ከይፈተዎ ስራሕ ኣሎ። ምክንያቱ ክነብር ኣለዎ። ሕሱራት እዮም እዚኦም። ከመይ ገይረ ከም ዝገልጾም ከማን I don't know። ከርተት ኢሉ ዘዕበየ ወላዲ ከዕርፍ ኣለዎ። ኣይዕርፉን። ክልተ ኣይገድፍሎምን፣ ሓደ ሰብ ኣይገድፍሎምን። ሳክት። ሕሱራት እዮም። ሰባት ኣይኮኑን፣ ሰይጣውንቲ እዮም። እስኪ እቲ ቪድዮ ከምቲ ዝረኣኹሞ እዩ ዝመስል። ኣብዚ ከዓ እስኪ እቶም ዝተጸበኽዎም ሰባት ኣይበጽሑንን ትብለና ኣላ ኣብዚ ናይ ሓፍትና። እስኪ ንረዮ። ኣነስ ተጨኒቐ፣ ሓሚመ፣ ተሸጊረ፣ ተጸጊመ ከለኹ እናፈለጡ እቶም ዝኣምኖም ዝፈትዎም ሰባት ኣብ ጎነይ ክህልዉ ከዓ ትጽቢት ዝገብረሎም ሰባት ከምቲ ዝድለ ኣይኮኑን። ኣይሓገዙንን፣ ኣይሓብሓቡንን፣ ከምቲ ዝድለ ኣይበጽሑንን፣ ከምቲ ዝድለ ኣይደወሉለይን ኢልና ብዛዕባ ንፈትዎም ሰባት ብዙሕ ግዜ ተቐይምና ንኸውን ኢና። ኣብ ብዙሕ ሰብ ዘጋጥም እዩ። ልብና እውን ተሰይሩ ክኸውን ይኽእል እዩ። ግን እስከ ከምዚ ኢልና ንሕሰብ። እቲ ትጽቢት ኣንቢርናሉ ዘለና ሰብ ክድውለልና፣ ደሃይና ክገብር፣ ክሕብሕበና፣ ምናልባት ንሱ ዘይተዛረበሉ ካብ ናትና ዝዓቢ ሽግር እንተሃልይዎ ኸ? ምክንያቱ ብዙሕ ግዜ ኣብ ከምዚ እዋናት ቀልጢፍና ናብ ፍርዲ ኢና ንኣቱ። ሰብ ጠላም፣ በዓል ኩስቶ፣ ደይሎሚ ሓሚመ፣ ደይሎሚ ተሸጊረ፣ ኣብ ሎም በጺሖም ደሃይ ኣጥፊኦም፣ ደይበጽሑኒ፣ ደይረኣዩኒ፣ ደይደወሉለይ። ብዙሕ ግዜ ከምዚ ዓይነት መረረ ይስማዕ እዩ። ግን እታ ሰዓት እቲኣ ንሕና ስለ ዝተዛረብና ሽግርና ተፈሊጡ ክኸውን ይኽእል እዩ። ካልኦት ሰባት ግን ናባና ዘየብጽሕዎ ከቢድ ሽግር ሓልፉ ክህልዉ ይኽእሉ እዮም። ምኽንያቱ ኩሉ ዝተዛረበ ተሸጊሩ እዩ። ካልእ ኸኣ ዘይተዛረበ ናብርኡ መሊእሉ ኣሎ ማለት ኣይኮነን። ክንደይ ፍሽኽታ ዝኽውሎ ቃንዛ እዩ ዘሎ። ክንደይ ሰብ ኣሎ ምሳኻ ስሒቑ ገዝኡ ከይዱ ዝበኪ። ክንደይ ብሩህ ገጽ እዩ ንክንደይ ቃንዛ ከዊሉ ዘሎ። ኩሉ ክዳን ዘጸበቐ፣ ኩሉ ዝተመላኽዐ፣ ኩሉ ኣብ ሶሻል ሚድያ ወፂኡ፣ ጽቡቕ ዝመሰለ፣ ጽቡቕ ዘሎ ዝመሰለ ብብዙሕ ነገር ሓልፍ፣ ብብዙሕ ከበድቲ እዋናት ሓልፍ እዩ። እቲ ፍልልይ እንታይ እዩ ተልኩም፣ ኣብ መንጎ ንኻልኦት እናተዛረብካ ሽግርካ ምክፋልን ኣብ መንጎ ሱቕ ምባልን ዘሎ ፍልልይ እዩ። ስለዚ ኣብ ክንዲ ተቓዳዲምና ምፍራድሲ፣ እዚ ሓወይ እዚ ሓፍተይሲ ምናልባት ናባይ ዘየብጽሖ ከቢድ ካልእ ሽግር ክህልዎ ይኽእል ይኸውን እዩ ኢልና ክንሓስብ ንኣእምሮና ብጣዕሚ ዕረፍቲ ዝህቦ። እዛ ሓፍትና ከምቲ ዝበለቶ እዩ እዚ ቪድዮ ዝረኣኹሞ። እስኪ ኣብዚ ናይ መጨረሻ ቪድዮና ኮን ብዛዕባ ሩታ ሓደ ሓደ ቪድዮታት እኒኦ እውን፣ ከምኡ እውን ብዛዕባ ሞኒካ ቪድዮ እኒኦ። ብዛዕባ ሩታ፣ እቲ ሰብ እንታይ ዘይበለ ትብለና ኣላ። ሩታ ካብ ዝነበረቶ ብጣዕሚ ኣብ ደስ በሃሊ ኩነታት፣ ኣብ ዘሐጉስ ብጣዕሚ ደስ ዝብል ኩነታት እያ ናይ ብቐዳማይ ትጭነቕ ትሓርቕ፣ ቤተ ክርስቲያን ገዳም ከይዳ ድሕሪኡ ነገራት ተመሓይሽላ እሞ እስኪ ንረዮ እቲ ቪድዮ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽእር ክሳብ ዝምሰለለይ፣ ይጥዓም ይሕሰብ ፍሽኽታ ኣመለይ። እዚ ሊፕሲንግ ደርፊ ደርፈላ ማለት በቃ ናይ ደስታ እዩ። በቃ፣ ሰብ ለለ ይበለኒ፣ ኣነ ናይ እግዚኣብሔር እየ ዝሰምዕ እሞ በቃ እግዚኣብሔር ለክሕግዛ ኢለ ተስፋ ይገብር። እዚ ዶክተር ሎላ ነገራት ምናምን ምናምን ኣብ ጽቡቕ ኩነታት እያ እናሃም ትሪዋ ኣለኹም። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ። እስኪ ብቻ እቲ ቪድዮ ከም ትሪኦኹም ዝመስል ኣሕዋት፣ እስኪ ናይ መጨረሻ ቪድዮና ክኾን ብዛዕባ ሞኒካ ሜሮን፣ ኣመንዝራ ውሽማ ኤልሳ ጭሩም፣ ጎምጻጻ ምናምን ትብለላ ሞኒካ እስኪ ንረኣ። ሕጂ እውን መን መትከልካ ነጽር። መትከልካ ከየነጸርካ ብዛዕባ ወዲ ኣፈወርቂ ክትዛረብ ከ ከም ዝምቕዝ ክምቅዘካ እየ ብለካ ኣለኹ ኣነ። እወ፣ ታሪኽ ዘይብሉ ሰብ ሓደ ወይ ኣብቲ ደንበ ተቃውሞ ኮይኑ ነቲ ሒዝዎ ዘሎ መትከል ጸኒዑ ዝኸይድ ኳኒ ጅግና እዩ በቃ፣ ጅግና። ነቲ ኣብ ደንበ ሃገራውነት ኮይኑ ሒዝዎ ዝኸይድ ዘሎ ከዓኒ ጅግና። መሽረፈት፣ መሽረፈት ክዳን ሃሩር፣ ክዳን ሃሩር ወክዳን ሃሩር፣ ፎኪስ፣ ፎኪስ ክዳን ሃሩር። ማልያ ባጽዕ። እዋ፣ እንታይ ኣለካ መትከል ደኣኒ? እንታይ መትከል ኣለካ ደኣ ናፍትን ናፍትን ትለኻኻዕ ርኹስ። ኣቴንሽን ሲከር ናይ ኣወዳት። ኣቴንሽን ሲከር ናይ ኣወዳት፣ ኣቴንሽን ሲከር። ኣነ ቫልዩ ንዘይህቦ ሰብ፣ በጃ ብለኩም፣ ኣነ እየ ቫልዩ ዘይህበካ ንዓኻ። ዕድለኛ ከደፈምሰካ ዘለኹ። ብትንዕ። እዋ። በዞም ሳይኮን ሳይኮን በር ተዋሪድና። እስኪ ብቻ እቲ ቪድዮ ከም ዝረአኹሞ ዝመስል ኣሕዋት፣ ዮ ጋይስ፣ ናልማት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ታሚት ሰክሳል መፁ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተስሞችኩም ላይክ ላግበርኩም። ፒስ፣ ይመችኩም ደቂ ዓበይቲ።